ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 24 ሚያዝያ 2024 ፈነወና ከም ወትሩ ብዜና ክጅምር እዩ። ፈለማ ኣርእስታቱ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ፈረንሳ ናብ ብሪጣንያ ክሰግሩ ዝፈተኑ ሓደ ቆልዓ ዝርከቦም ሓሙሽተ ሰባት ጥሒሎም። ውድብ ሕቡራት ሃገራት ዝኾነት መንገዲ ኣየር ሓተትቲ ዑቕባ ብዘይሕጋዊ መንገዲ ናብ ሩዋንዳ ንምግዓዝ ከይትተሓባበር ጸዊዑ። ወኪል ሱዳን ኣብ ሕቡራት ሃገራት ኣልሓሪት ኢድሪስ ባይቶ ጸጥታ ንሕቡራት ኢማራት ዓረብ ክኹንን ጸዊዑ። ዕለታዊ ዜና። ካብ ሰሜናዊ ፈረንሳ ዞባ ካሌ ናብ ትማሊ 23 ሚያዝያ ኣብ ዘውግሐ ለይቲ ኣብ ናይ ጎማ ጃልባ ተጻዒኖም ናብ ብሪጣንያ ክሰግሩ ዝፈተኑ ብውሕዱ ሓሙሽተ ሰባት ኣብ ባሕሪ ጥሒሎም ህይወቶም ከም ዝሓለፈ ፖሊስ ፈረንሳ ኣረጋጊጹ። ሓደ ካብቶም ግዳያት እዚ ሓደጋ ቆልዓ ክኸውን እንከሎ፣ ሓንቲ ድማ ጓል ኣንስተይቲ ምዃና ጸብጻብ ፖሊስ ኣፍሊጡ። እታ ጃልባ ኣስታት 110 ሰባት ጽዒና ካብ ገማግም ባሕሪ ጀርመን ተባሂሉ ኣብ ዝፍለጥ ዊሞሮው ናይ ዞባ ካሌ ብለይቲ ከም ዝተበገሰት ዝሓበረ ፖሊስ፣ ኣብ ከባቢ ሰዓት 5 ወጋሕታ ከም ዝጠሓለት ኣስሚሩሉ። ጠንቂ ምጥሓል እታ ናይ ጎማ ጃልባ ካብ ዓቕማ ንላዕሊ ሰባት ብምጽዓና ብዝተፈጥረ ጽቕጥቅጥ ክኸውን ከም ዝኽእል ተገሚቱ። ኣሃዱታት ህይወት ኣድሕንን ሓይሊ ባሕሪ ፈረንሳን ልዕሊ 70 ሰባት ብህይወት ከድሕኑ እንከለዉ፣ ዝተረፉ ኣብ ምድላይ ተዋፊሮም ከም ዘለዉ ይጠቕሱ። ዜግነት ግዳያት ዛጊት ኣይተነጸረን። ኣብ ካሌ ዜጋታት ኤርትራ ዝርከብዎም ኣሽሓት ስደተኛታትን ሓተትቲ ዑቕባን ናብ ብሪጣንያ ንምስጋር ከም ዝተኣኻኸቡ ይፍለጥ። ካብ ጥሪ ክሳብ መጋቢት 2024 ኣብ ዝነበረ ሰለስተ ኣዋርሕ ጥራይ፣ ካብ ዞባ ካሌ ናይ ፈረንሳ ዝተበገሱ ልዕሊ 4600 ስደተኛታትን ሓተትቲ ዑቕባን ናብ ብሪጣንያ ከም ዝኣተዉ ጸብጻብ ክፍሊ ዘቤታዊ ጉዳያት እታ ሃገር የመልክት። ኣብዛ ናይ ፈለማ ሰሙን ናይዛ ሒዝናያ ዘለና ወርሒ ሚያዝያ ድማ፣ 800 ስደተኛታት ብመንገዲ ዝኽሊ ማይ ናብ ብሪጣንያ ከም ዝኣተዉ ዝሓበረ እቲ ጸብጻብ፣ እዚ ብዝሒ እዚ ካብ ዓሚ ኣብ ተመሳሳሊ ወርሒ ካብ ዝተመዝገበ ኣሃዝ ብ23 ሚእታዊት ከም ዝዛየደ ኣነጺሩ። ዝኾነት መንገዲ ኣየር ሓተትቲ ዑቕባ ብዘይሕጋዊ መንገዲ ናብ ሩዋንዳ ንምግዓዝ ክትተሓባበር የብላን ክብሉ ክኢላታት ሕቡራት ሃገራት ይገልጹ። ከምዚ ዓይነት ተግባራት ነተን ኩባንያታት ብዓለም ለኻዊ ደረጃ ዝሕሎ ሰብኣዊ መሰላትን ትእዛዛት ቤት ፍርድን ኣብ ምጥሓስ ተሓባበርቲ ክገብረን ይኽእል እዩ ክብሉ ገሊጾም። እዚ ከምዚ ኢሉ እንከሎ፣ ላዕለዋይ ኮሚሽነር ስደተኛታት ሕቡራት ሃገራት ፊሊፖ ግራንድን ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ቮልከር ቱርክን፣ መንግስቲ ዓባይ ብሪጣንያ ሓተትቲ ዑቕባ ናብ ሩዋንዳ ንምስግጋር ዝሓንጸጾ መደብ ዳግማይ ክሓስበሉን ኣብ ክንድኡ ኣብ ምግታእ ዋሕዚ ዘይሕጋውያን ስደተኛታት ክሰርሕ ጸዊዖም። ላዕለዋይ ቤት ፍርዲ ብሪጣንያ ኣብ ዝሓለፈ ዓመት እቲ ሓተትቲ ዑቕባ ናብ ሩዋንዳ ንምስግጋር ዝቐረበ ሓሳብ ኣህጉራውን ሕጊ ብሪጣንያን ዝጥሕስ ምዃኑ ድሕሪ ምርግጋጹ፣ እማመ ድሕነት ሩዋንዳ ጎኒ ጎኒ ውዕል ምሕዝነት ዑቕባ ዓባይ ብሪጣንያን ሩዋንዳን ኣብ ቅድሚ ባይቶ ቀሪቡ ነይሩ። እዚ ንውልቃዊ ሕቶታት ሓተትቲ ዑቕባ ንምውሳን ክሕግዝ ተባሂሉ ዝቐረበ እማመ፣ ኣብያተ ፍርዲ ብሪጣንያ ንውሳኔታት ብግቡእ ከይምርምራ ዝድርት ኮይኑ፣ ሓተትቲ ዑቕባ ዋላ እውን ርኡይ ሓደጋታት እንተጋጠሞም ይግባይ ክብሉ ዘየኽእል እዩ። ላዕለዋይ ኮሚሽነር ስደተኛታት ሕቡራት ሃገራት ፊሊፖ ግራንድ ብተወሳኺ፣ እዚ ካብ ብሪጣንያ ዝነበራ ናይ መዕቆቢ ምሃብ መስርሕ ዝያዳ ዝረሓቐ ኮይኑ፣ ንውዕል ስደተኛታት ዝጥሕስ እዩ ክብል ገሊጹ። ወኪል ሱዳን ኣብ ሕቡራት ሃገራት ኣልሓሪት ኢድሪስ፣ ኢማራት ዓረብ ንፈጣን ሓይልታት ሱዳን ኣጽዋር፣ መካይንን ፋይናንሳዊ ደገፍን ትህብ እያ ብዝብል ባይቶ ጸጥታ ክኹንኖ ጸዊዑ። ሕቡራት ኢማራት ዓረብ ነቲ ብጀነራል መሓመድ ሓምዳን ደጓሎ ዝምራሕ ፈጣን ሓይልታት ትሕግዝ እያ ዝብል ካብ ሱዳን ዝመጸ ክሲ ነጺጋቶ። ተሓጋጋዚት ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ላና ኑሰይበህ ናብ ባይቶ ጸጥታ ኣብ ዝጸሓፈቶ ደብዳቤ፣ ነቲ ክስታት መሰረት ዘይብሉ ብምባል፣ ካብቲ ብሰንኪ እቲ ውግእ ዘስዓቦ ሰብኣዊ ቅልውላው ንምልጋስ ዝግበር ፈተነ እዩ ኢላ። ኢማራት ዓረብ ኣብ ውሽጣዊ ጉዳያት ካልኦት ሃገራት ኢዳ ከም ዘይተእቱን ሰላማዊ ፍታሕ ንምምጻእ ተወፋይነት ከም ዘለዋን እቲ ደብዳቤ ኣስሚሩሉ። ይኹን እምበር፣ ባይቶ ጸጥታ ሕቡራት ሃገራት ብዛዕባ እቲ ሱዳን ኣብ ወርሒ መጋቢት ዘቕረበቶ ወግዓዊ ጥርዓን ክሳብ ሕጂ ውሳነ ኣይሃበን። እቲ ጥርዓን፣ ኢማራት ዓረብ ነቲ ግጭት ኣብ ምብራኽን ብጫድ ኣቢላ ወተሃደራዊ ናውቲ ኣብ ምቕራብን ተሳትፎ ከም ዘለዋ ይገልጽ። ብኻልእ ወገን፣ ሕቡራት ኢማራት ዓረብ ተጻብኦታት ብቕልጡፍ ደው ክብልን ክልቲኦም ወገናት ናብ ዝርርብ ክምለሱን ጸዊዓ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።